say to us, seek your face. Our hearts reply, your face we see. And come teach us, Lord, reveal your ways, anoint us for the greater thing. We have gathered with warm thirst and hunger. We're here to drink of glory and wonder. Here to cry out, come and fill this place. Come and fill this place. And our single wish, our sole desire, to gaze upon your beauty, God. And we will not rest, nor will we cease till with our eyes your face we see. We have gathered with warm thirst and hunger. We're here to drink of glory and wonder. Here to cry out, come and fill this place. This place. Come and fill this place. This place. Come and fill this place. Oh, this place. Come and fill this place. Oh, this place. እዚ ካብ ዝቐፂልና ንሰምዖ መልእኽቲ ብኣፖስትል ቲምሽትስ ኣብ ጥሪ ዕለት 4/2026 ዝተመሓላለፈ መልእኽቲ እዩ። ኣፖስትል ቲምሽትስ ከም መቐፀልታ ናይቲ ደጋጊሙ ካብ ጎይታ ክቕበሎ ዝጸንሐ ራእይ ናይቲ ዝመጽእ ዓብዪ ክብሪ ናይ እግዚኣብሔር ኣምላኽን ዓብዪ ዓጺድን ሎሚ ድማ እቲ እናወስኸ ዝኸይድ ክብሪ ናይ እግዚኣብሔር ኣምላኽ ብምባል ኣርእስቲ ሂቦ ኣሎ። መንፈስ ቅዱስ እዚ ዓብዪ ክብሪ ናይ እግዚኣብሔር ኣምላኽ ኣብ ገጽ ምድሪ ዝግለጸሉ ግዜ ከም ዝበጽሕናን ነዚ ኸዓ ክንዳልወሉ ከም ዘለናን በዚ ኣገልጋሊ ኣምላኽ ገይሩ ይሕብረና እዩ ዘሎ። እምበር ካብ ዝቐፂልና ነቲ ሙሉእ ትሕዝቶ ናይዚ መልእኽቲ ብሓባር ኮይና ንከታተሎ። I want to give you a prophetic word for 2026 and beyond today. Holy Spirit is pivoting. You can feel it in the spirit realm towards an amazing promise. ሎሚ ትንቢታዊ ቃል ከበኩን የመጽእ ዘለኹ እዚ ትንቢታዊ ቃል ብዛዕባ 2026ን ብድሕሪኡ ንዘለዉ ዓመታትን እዩ። መንፈስ ቅዱስ ሓደ ሓድሽ ስራሕ ናይ እግዚኣብሔር ኣምላኽ ክገብር ይበገስ እዩ ዘሎ። ናብ ሓደ መስተንክር ተስፋ ንኣቱ ከም ዘለና ኣብቲ መንፈሳዊ ዓለም ክትርኢ ከለኻ ይስምዓካ እዩ። እዚ ናይ ሎሚ ትንቢታዊ ቃል ነቶም ንእግዚኣብሔር ኣምላኽ ወረስቱ ዝኾኑ ናይታ መንግስቲ ኤክሌዥያ እዩ። ብርግጽ እዚ ትንቢታዊ ቃል እዚ ነቶም ናይታ መንግስቲ ኤክሌዥያ እዩ ዝዛረብ ዘሎ። እዚ ብዛዕባ እቲ ኣብ ምድሪ
እናደመቐ ዝመጽእ ዘሎ ክብሪ ናይ እግዚአብሔር ኣምላኽ እዩ። ስለዚ ሎሚ ብዛዕባ እዚ ቃል እዚ ክምህር ትምህርቲ ዳ ይኹን እምበር ትንቢት እውን እዩ። እዚ ቃል እዚ ናባና እዩ ዝነበ ዘሎ። ስለዚ ሎሚ ኣሰማምዓኹም በዚ መንገዲ እዚ ክኸውን ደሊ ኣለኹ። ኣተኩረኹም እዚ እዩ ክኸውን ዘለዎ። ካልኣይ ቆሮንቶስ ምዕራፍ 3:7 ኣብ ትርጉም ፓሽን ትራንስሌሽን ባይብል ንርአዮ። ሐዋርያ ጳውሎስ ከምዚ ኢሉ ይጽሒፉ ዘሎ እቲ ብፊደላት ኣብ እማን ተቐርጸ ኣገልግሎት ሞት ብኽብሪ እዩ መጺኡ። እዚ ኽብሪ እዚ ንኽሓልፍ ተመዲብሉ እኳ እንተነበረ ደቂ እስራኤል ግን ምጥማት ገጽ ሙሴ ሲኢኖም። እዛ ብፊደላት ኣብ እማን ተቐርጸት ኣገልግሎት ሞት ብኽብሪ ካብ መጸትሲ ክንደይ ደኣ እቲ ካባና ዝወፅእ ክብሪ ናይቲ ሓድሽን ድሙቕን ብኽብሪ ዝመልአ ኣገልግሎት መንፈስ ኣዝዩ ብሉፅ ዘይከውን ይብለና። እዚ ኣብዚ መንፈስ ኢልዎ ዘሎ ንመንፈስ ቅዱስ እዩ ዘመልክተና። እዚ እቲ ብኽብሪ ዝተመልአ ኣገልግሎት ናይ መንፈስ ቅዱስ እዩ። ንሱ እዩ እቲ ሓይልና፣ ንሱ እዩ እቲ መምህርና፣ ንሱ እዩ ዝመርሓናን ዝኹስኩሰናን። ካልኣይ ቆሮንቶስ ምዕራፍ 3:7 ኣብ ኒው ሊቪንግ ትራንስሌሽን መጽሓፍ ቅዱስ ንርአዮ። እቲ ብሉይ ኪዳን እቲ እኳ ብፊደላት ኣብ እማን ተቐርጸ ዋላ እኳ እቶም ደቂ እስራኤል ብምኽንያት እቲ ክብሪ ምጥማት ገጽ ሙሴ ክሳዕሱ ዝስእኑ እንተኾኑ ንሱ ግን ናብ ሞት እዩ ዝመርሕ። ገጽ ሙሴ ብኽብሪ ኣምላኽ እዩ ዘንጸባርቕ ነይሩ። እንተኾነ ግን እቲ ብርሃን ድሮ እናቐነሰ እዩ ዝኸይድ ነይሩ። ንሕና ኸ ካብዚ ንላዕሊ ዝኾነ ኣዝዩ ልዑል ክብሪ ብሓድሽ መንገዲ ኣይንጽበን ዶ? ከመይሲ ሕጂ መንፈስ ቅዱስ እዩ ህይወት ዝህበና ዘሎ ይብለና። ሕጂ ድማ ናብ ካልኣይ ቆሮንቶስ ምዕራፍ 3:18 ኣብ ኪንግ ጄምስ ባይብል ንኺድ። ከምዚ ይብለና፣ ንሕና ኩላትና ግን ብቁሉዕ ገጽ ነቲ ብኽብሪ ጎይታ ከም መስትያት ጌርና ናጠመትናዮ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣዩ ኢና ንልወጥ ይብለና። እዛ ጥቕሲ ኣብ ኣምፕሊፋይድ ባይብል እንተሪእናያ ከምዚ ትብል፣ ንሕና ኩላትና ግና ብቁሉዕ ገጽ ነቲ ቃል ኣምላኽ ከም መስትያት ናይ ክብሪ ጎይታ ጌርና ደጋጊምና ስለ ዝጠመትናዮ ከም ካብ መንፈስ ጎይታ በቲ እናወስኸ ዝኸይድ ግርማን መልክዕን ካብ ሓደ ዲግሪ ናይ ክብሪ ናብ ካልእ ዲግሪ ናይ ክብሪ ናብቲ ምስሊ ኣርኣዩ ኢና እናተለወፅና ንኸይድ ዘለና ይብለና። ሕጂ እውን እዚ መንፈስ ኢልዎ ዘሎ ንመንፈስ ቅዱስ እዩ ዘመልክት ዘሎ። ነዛ ጥቕሲ መሊስና ብኤንአይቪ ባይብል ትርጉም ተሪእናያ ከምዚ ትብለና፣ ንሕና ኩላትና ግና ብቁሉዕ ገጽ ነቲ ክብሪ ጎይታ ዓሚቕና ስለ ንሓስቦን ነሰላስሎን ከም ካብ ጎይታ እዚ ማለት ከዓ ካብቲ መንፈስ በቲ እናወስኸ ዝኸይድ ክብሪ ናብቲ ምስሊ ኣርኣዩ እናተለወጥና ኢና ንኸይድ ይብለና። ኣብ ጽሑፍ እዚ ሐዋርያ ጳውሎስ ማለት ሐዋርያ ጳውሎስ ሓደ ካብቶም ኣብ ታሪኽ ቤተ ክርስቲያን ዝበልሑ ሰባት እዩ። እዚ ሰብኣይ እዚ ብዛዕባ ስረተ እምነት ናይታ መንግስቲ ካብቶም ብጾቱ ላዕሊ ሕልፍ ዝበለ መረዳእታ እዩ ነይርዎ። ሐዋርያ ጳውሎስ ኣብዚ ንመረዳእታና ተባሂሉ ብቕብኣት መንፈስ ቅዱስ ተመሪሑ
ብምግላጽ ዝጽሕፈልና ዘሎ ብዛዕባቲ ኣብ መንጎቲ ብሉይ ኪዳንን በቲ ጐይታ ኢየሱስ ኣብ መስቀል ዘምጽኦ ሓድሽ ኪዳንን ኣብ መንጎኦም ዘሎ ፍልሊ የረዳእና እዩ ዘሎ። ነቲ ብሉይ ኪዳን ናይ ሞት ኪዳን ብምባል ይገልጾ ኣሎ። ነቲ ሓድሽ ኪዳን ድማ ናይ ህይወት ኪዳን ብምባል ይገልጾ ኣሎ። ከምዚ ገይሩ እናገለጸ ድማ ብዘገርም ብልሓትን ጥበብን ገይሩ ምስቲ ተስፋ ናይዚ ዘለናዮ ግዜ የራኸቦ ኣሎ። ሐዋርያ ጳውሎስ ብዛዕባ ሓደ ናይ ጥንቲ ፍጻሜ የርኢና ኣብኡ ክንጽጋዕን ካብኡ ኸዓ ጥበብ ክንወስድ ክንመሃርን ኣይኮነን ዝነግረና ዘሎ። ኣይፋሉን ንሱ ብዛዕባ ሓደ ብሰማይ ዝተበገሰ ህያው ቃል እዩ ዝጠቅስ ዘሎ። እዚ ህያው ቃል እዚ ብመንፈስ ቅዱስ ንዘመናት ዝተሓለወን ዝተዓቀበን እዩ። መንፈስ ቅዱስ ሕጂ ነቶም ኣብ ኩሉ ዘመናትን ኣብ ኩሉ ወለዶታትን ዝነበሩ በብዓይነቶም ናይ መንፈስ ቅዱስ ንፋሳት ምንቕቓሕ፣ ምፍሳሳት፣ ምንቅስቓሳት፣ ዝናባት ንኹሉ ኣብ ሓደ ኣሕቢሩ ከምጾ እዩ ዝጓየ ዘሎ። እዚ ዝፈጥሮ ዘሎ ኸዓ ዝተራብሐ ትንቢታዊ ተስፋን እቲ ዕቑር ሓይሉን እዩ። እዚ ኸዓ ተራእዩ ብዘይፈልጥ ድራማቲካዊ መንገዲ እዩ ክኸውን። ብቕድሚ ሕጂ ተራእዩ ዘይፈልጥ ዓቐን ድማ ኢና ብኽብሪ ዝመልኡ ግሎሪዮስ ነገራት ክንርኢ። እዚ ኸዓ ብቕልጣፈ ብዕቤትን ብሓይልን ክሳዕቲ ተስፋ ዝተገብረሉ ኩሉ ነገራት ናብ ምልኣት ዝመጽእ ብዝተቐላጠፈ ምግላጻት እዩ ክዓቢ። ነዚ ከተቋርጾ ኣይትኽእልን ኢኻ። ምኽንያቱ ብሓይሊ መንፈስ ቅዱስ እዩ ብቐጻሊ ህይወት ዝስቋዓሉ ዘሎ። ከምኡውን መንፈስ ቅዱስ ነታ ሓቀኛ ኤክሌዥያ በቲ እናሰዓረ ዝስዕር ቅብኣት ብቐጻሊ ስለ ዘፍስሰላ ነዚ ነገር እዚ ከተቋርጾ ኣይትኽእልን ኢኻ። ንሕና ድማ ኣብዚ ኢና ዘለና። ናብዚ ግዜ እዚ በፂሕና ከም ዘለና እየ ዝኣምን። ኣቲና ኢና ካብቶም ቅድሜና ዝነበሩ ወለዶ ንሕና ሕጂ ናብዚ ግዜ እዚ ክንኣቱ ተቐሪብና ኢና ዘለና። እወ ካብቶም ቅድሜና ዝነበሩ ኩሎም ግዜያትን ወቕትታትን ንሕና ናብዚ ክንኣቱ ተዳሊና ኢና ዘለና። እዛ ዓመት 2026 ሒዛቶ ዘላ ዕቑር ሓይሊ ኣዝዩ ዘስተንክር እዩ። እቶም ሕጂ ኣብዛ ፕላኔት ምድሪ ዘለዉ ወረስቲ እቲ ሒዞሞ ዘለዉ ዕቑር ሓይሊ ኣዝዩ ዘገርም እዩ። እቲ ዕቑር ሓይሊ ናይዛ ኤክሌዥያ ቅድሚ ሕጂ ተራእዩ ዘይፈልጥ ኣዝዩ ዓብዪ። እቲ ዞም ወረስቲ ናይ ኣምላኽ ማለት ንኣምላኽ ወረስቱ ንጐይታ ኸዓ መዋርስቱ ስለ ዝብለና እቲ ዞም ወረስቲ እግዚኣብሔር ኣምላኽ ሒዞሞ ዘለዉ ዕቑር ሓይሊ ኣዝዩ ዘስተንክር እዩ። እቲ ሕጂ ኣብዛ ሓቀኛ ኤክሌዥያ ዘሎ ዕቑር ሓይሊ ካብቲ ቅድሚ ሕጂ ዝረኣናዮ ኩሉ ኣዝዩ ዝዓበየ እዩ። ኩሎምቶም ናይ ቅድም ዝነበሩ ቅብኣት ምንቕቓሕ መንፈስ ቅዱስ፣ ምፍሳስ መንፈስ ቅዱስ፣ ኩሉ እቲ ዝነበረ ንፋስን ዝናብን ናይ መንፈስ ቅዱስ ኩሉ ሕጂ ናብዚ ግዜና እዩ ዝጥርነፍ ዘሎ። እዛ ንሽሙ ጥራይ ቤተ ክርስቲያን ትበሃል ዘላ ቤተ ክርስቲያን ነዚ ተስፋ እዚ ፈጺማ ኣይትፈልጦን እያ። ኣብቲ ደዒምን እትብሎ ስፍራ ኮፍ ኢላ ሓንቲ ስለ ዘይትገብር ዘላ ብዛዕባ እዚ ተስፋ እዚ ትፈልጦ ነገር ዘይብላ እያ ኮይና ዘላ። እዚ ተስፋ እዚ ግን ሕጂ ብመንፈስ ቅዱስ እዩ ዝበራበርን ዝትንስእን ዘሎ። ሲኦል ነዚ ተስፋ እዚ
ማይ ገረ ኣጥፊእዮ እየ ኢሉ ዝሓሰበ እዩ። ሕጂ ግን ሲኦል ከመይ ከም ዝተዓሸወ ክፈልጥ እዩ። እዚ ኸዓ ልክዕ ከምቲ ኣብ መስቀል ናይ ጎይታና ኢየሱስ ክርስቶስ ዘጋጠመ እዩ። ሲኦል ድሕሪ መስቀል ናይ ክርስቶስ እንታይ እዩ ከጋጥም ተዝፈልጡ ነይሮም ንጎይታ ክብሪ ኣይምስቐልዎን ነይሮም። ሉሲፈርን እቶም ኣጋንንቱን ከምቲ ብዙሕ ሰብ ዝሓስቦም በላሕቲ ይኮኑን፣ ብምትላልን ብጥበራንን ዝተገዝኡ እዮም። እዚ ምትላል እዚ ኸዓ እዩ ኩሉ ግዜ ከም ኣያሹ ኮይኖም ክሰርሑ ዝገብሮም። ሕሰብዎ እንዶ ክንድኡ ኣያሹ እንተዘይኮኑ ንመንግስቲ ሰማይ ክንቋጻጸር ኢና ኢሎም ኣይመሓሰቡን ነይሮም። ሉሲፈር ኣዝዩ ተጠቢሩን ዓሽን ኣነ ንእግዚኣብሔር ኣምላኽ ክትኩኦ እየ ንዝፋነይ ከዓ ኣብኡ ልዕል ከብሎ እየ ኢሉ እዩ ሓሲቡ። ሕጂ ግን ነዞም መዋእልና ኣብቲ ናይ ኣጋንንቲ ዓለም ዝገጠምናዮም ዓያሹ ጽቡቕ ጌራ ትፈልጦም ኤክሌዥያ እያ ትመጽእ ዘላ። ሕጂ እቲ ንሶም ዝዓይሉ ጥበራን ምትላልን ፈሊጥናዮ ኢና። ነቲ ጻውዒት ናይ መንፈስ ቅዱስ ትሰምዕ ዘላ ሓንቲ ኤክሌዥያ ኣላ። እዚ ጻውዒት ናይ መንፈስ ቅዱስ ድማ እዛ ኤክሌዥያ ተሲኣ ነዚ ቅብኣት እዚ ነዚ ናይ ኩሉ ዘመናት ቅብኣት ኣብ ሓደ ተደሚሩሉ ዘሎ ቅብኣት ክትሕዞ እዩ ዝጽዋዓ ዘሎ። ነዚ ናይ መንፈስ ቅዱስ ጻውዒት እዚ ኸዓ እዛ ኤክሌዥያ ትሰምዖ እያ ዘላ። ንሕና ሓንቲ ምኒኑ መርዓት ኣይኮናን። ንሕና ሓንቲ ምኒኑ ቤተ ክርስቲያን ኣይኮናን። ንሕና ከምቲ ተስፋና ሓንቲ ብኽብሪ ዝመልአት ክብርቲ ቤተ ክርስቲያን ኢና። ሓንቲ ብኽብሪ ዝመልአት ኤክሌዥያ ናብቲ ምዱብ ግዚኣ ትትስእያ ዘላ። እወ ሬምናንት እዮም፣ እወ ብጸጋ ተረፍ ሕሩያት እዮም፣ እወ ውሑዳት እዮም፣ ግናኸ እኹላት እዮም። መንፈስ ቅዱስ ምስኦም ተተደሚሩ እኹላት እዮም። ወላ እውን ዞም ውሑዳት ምስ መላእኽቱ ተተደሚሮም እኹላት እዮም። ሐዋርያ ጳውሎስ ብዛዕባ እዚ ምግላጽ እዚ ብዛዕባ እዚ ሕጂ መንፈስ ቅዱስ ዝብሎን ዝገብሮን ዘሎ ነገር ኣመልኪቱ ተነቢዩ ነይሩ። ክፋል ናይዚ ትንቢት ብዛዕባ እቲ ነቢይ ኤል ዝተነበዮ ኣብ መወዳእታ ግዜ ዝኸውን ዓብዪ ምንቕቓሕ ናይ መንፈስ ቅዱስን ብዛዕባ እቲ መንፈሰይ ኣብ ዓብን ናብ ንእሽተይን ኣብ ኩሉ ስጋ ክኸውዕ እየ ዝበሎ ተስፋ እዩ ነይሩ። እዚ ሪቫይቫል ማለት ምንቕቓሕ ናይ መንፈስ ቅዱስ ብቕድሚ ሕጂ ተራእዩ ዘይፈልጥ ርዝነት ናይ ክብሪ እግዚኣብሔር ኣምላኽ ዝተቓላጠፈ እዩ። ምድሪ ሕጂ ሓደ ዓቢ ህልውና ናይ እግዚኣብሔር ኣምላኽ ክትምኮር እያ። ሕጂ ህልውና ናይ ንጉስ ኢየሱስ፣ ህልውና ናይ መንፈስ ቅዱስ ብኣዝዩ ልዑል ደረጃ ብዝርአን ብዝድህሰስን ሓቀኛ መንገዲ ገይሩ ኣብ ልዕሊ ህዝቢ ኣምላኽ ክወርድ እዩ። ኣብታ ሓቀኛ ናቱ ቤተ ክርስቲያን ክጋሃድ እዩ። ክብሩ ኣብ መላእ ምድሪ ከንጸባርቕ እዩ። እዚ ቅድሚ ሕጂ ኣጋጢሙ ይፈልጥን እዩ። ሕጂ ግን ኣብቶም ንእግዚኣብሔር ኣምላኽ ወረስቱ ኣብታ ኤክሌዥያ እዚ ክብሪ እዚ ከንጸባርቕ እዩ። እዚ ናይ ክብሪ ሩባ ድማ ኣብ መወዳእትኡ ናብቲ ውሕጅ ዝኾነሉ ደረጃ እዩ በፂሑ ዘሎ። እወ ኣብ መወዳእትኡ በፂሑ። እዚ ናይ ክብሪ ሩባ ክሳዕ ክትሕንብሰሉ ትኽእል እናወሰኸ እዩ ዝመጽእ ዘሎ። እወ እዚ ኣተስፊና እዩ። እቲ
እቲ ክንርድኦ ዘለና ነገር ግን እዚ ተስፋ እዚ እግዚአብሔር አምላኽ እንድሕር ተስፊና ብርግጽ ከዓ ከምቲ ዝበሎ ከም ዝፍጽሞ ክንኣምን እዩ ዘለና። እዚ ከምዚ ዝበለ ተስፋ ከዓ ሕጂ ናብ ፍጻሜ ምጽእ ከም ዘሎ እዩ ዝኣምን። ክብሪ ናይ እግዚአብሔር አምላኽ ፍጹም ጎዲሉ ይፈልጥን እዩ። ኩሉ ግዜ ኣብ ብሉይ ይኹን ናብ ሓድሽ ኪዳን እናወስኺ እዩ ዝኸይድ። ክብሪ ኩሉ ሰዓት ይውስኽ። ሐዋርያ ጳውሎስ ብመንፈስ ቅዱስ ካብ ክብሪ ናብ ክብሪ ከም ንኸይድ ይገልጽልና። ኣብ ትርጉም ኣምፕሊፋይድ ባይብል እንታይ ኢልና ትዝክሩ ዶ? ከምዚ ኢልና ንሕና ኩላትና ግና ብቁልዕ ገጽ ነቲ ቃል ኣምላኽ ከም መስትያት ናይ ክብሪ ጎይታ ጌርና ደጋጊምና ስለ ዝጠመጥናዮ ካብ መንፈስ ጎይታ በቲ ናወስኺ ዝኸይድ ግርማን መልክዕን ካብ ሓደ ዲግሪ ናይ ክብሪ ናብ ካልእ ዲግሪ ናይ ክብሪ ናብቲ ምስሊ ኣርኣዩ ኢና እናተለወጥና ንኸይድ ዘለና እዩ ኢልና። ዲግሪ ማለት ሓደ ቀስ ብቐስ ደረጃኡ ናወስኺ ዝኸይድ ጻዕቂ ወይ ብርታዐ ወይ ድማ ዕምቆት ማለት እዩ። እቲ ካብ ሓደ ዲግሪ ናይ ክብሪ ናብ ካልእ ዲግሪ ናይ ክብሪ ዝብላ ዘሎ እታ ናብ ትብል ቃል ብግሪክ ኣይስያ ትበሃል። ኣይስ ማለት ከዓ ንሓደ በሪኽ ማዕርግ ምንጻርን ጽልዋን ክትዋሃብ ትበጽሖ ነጥቢ እዩ። ኣብ ኣካዳሚ ዓለም ዲግሪ ዝበሃል ነቲ ንብዙሕ ግዜ ክትመሃሮ ጸናሕካ ነገር ምስ ተፈተንካን ምስ ተመርመርካን ትዋሃብ እዩ። ኣብ ሓደ ዓውዲ ዲግሪ ሒዝካ ክበሃል ከሎ ክትስርሓሉ ክትጅምር ናብ ትኽእል ናብ ሓደ ልዑል ጽፍሒ ናይ ርድኢት ክትሓልፍ ከለኻ እዩ። ብተወሳኺ እውን መጠን ዋዒ ወይ ድማ ሙቐት ክንዕቅን ከለና ክንዲዚ ዲግሪ ሴንቲግሬድ ክንዲዚ ዲግሪ ፋራናይት እናበልና ኢና ንዕቅን፣ ብዲግሪ ኢና ንዕቅን። ሐዋርያ ጳውሎስ ብመንፈስ ቅዱስ ተመሪሑ ነታ ናይ ቆሮንጦስ ቤተ ክርስቲያን ይንበብ ዘሎ። ብዙሓት ዲግሪ ናይ ክብሪ እግዚአብሔር አምላኽ ከም ዘሎ ከዓ ይንበብ እዩ ዘሎ። ብዛዕባ እዚ ጽቡቕ ገይሩ ተረዲእና እዩ ኣይብልኒ። ክብሪ ናይ እግዚአብሔር አምላኽ ናብ ዝለዓለ ጽፍሒ እናተገልጸ ክኸይድ ይኽእል እዩ። ኣብዚ ግን ክንርድኦ ዘለና ሕጂ ኣብዛ ሰዓት እግዚአብሔር አምላኽ ከምቲ ብሕጂ ዝኾነ ክብሪ ከምኡ ክብሪ እዩ ዘለዎ። ሕጂ ግን ከምቲ ባህ ዘበሎ ገይሩ ክብሩ ክገልጽ ይኽእል እዩ። እቲ ተስፋ ግን መንፈስ ቅዱስ ኣብዚ ክብሪ እዚኡ ከገልግል። በዚ ከዓ እዩ ንዓና ካብ ሓደ ጽፍሒ ናይ ክብሪ ናብ ዝለዓለ ጽፍሒ ናይ ክብሪ፣ ካብ ሓደ ዋዒ ናብ ዝዓበየ ዋዒ፣ ካብ ሓደ ዲግሪ ናይ ክብሪ ናብ ዝዓበየ ዲግሪ ናይ ክብሪ፣ ናብ ዝዓበየ ዲግሪ ናይ ክብሪ እዩ ዝወስደና። እቲ ኣብዛ መንግስቲ ዘሎ ሙቐት ብኣገልግሎት ናይ መንፈስ ቅዱስ እናሞቐ እዩ ዝኸይድ ዘሎ። እዚ ከዓ ናብ ግሎሪ ፋየር ማለት ናብ ሓዊ ክብሪ ክምረቕ እዩ። ሓዊ ክብሪ ግሎሪ ፋየር ሓደ ሓድሽ ዲግሪ ክብሪ ናይ እግዚአብሔር አምላኽ ናብ ምድሪ መጽኡ ዘሎ። ክብሩ ናብ ዝበለጸን ዝበረኽን ጽፍሒኡ ዝምዕብልን ዝዓብን ዘሎ። እዚ ምዕባይን ምብራኽን ክብሪ ናይ እግዚአብሔር አምላኽ ነቢይ ኣምባቆም ኣብ ትንቢት ኣምባቆም ምዕራፍ 2:14 ሓደ ዝመጽእ ግዜ ከም ዘሎ ተነቢዩ ነይሩ። ናብዚ ግዜ እዚ ንኣቱ ከም ዘለና ኸአ ዝኣምን ነቢይ ኣምባቆም ከምዚ ኢሉ ከምቲ ማያት ንመዓሙቕ ባሕሪ ዝጐልብቦ ምድሪ ብፍልጠት ክብሪ እግዚኣብሔር ክትመልእ እያ።
ኢሉ ተነቢዩ ነይሩ። እዚ ኣብዚ ትንቢት ተገሊጹ ዘሎ ክብሪ ቅድሚ ሕጂ ተራእዩ ዘይፈልጥ ክብሪ እዩ። ምድሪ ኩላ ብፍልጠት ክብሪ እግዚኣብሔር ክትመልአ እዩ ዝብል ዘሎ። እዚ ተራእዩ ኣይፈልጥን እዩ። ከምዚ ክኸውን ግን እግዚኣብሔር ኣምላኽ እዩ ተስፋ ሂቡ ዘሎ። እግዚኣብሔር ኣምላኽ ከዓ ኣይሕሱን እዩ። ሓስዩ ኣይፈልጥን እዩ። ብሕጂ እውን ኣይሕሱን እዩ። ስለዚ ሕጂ ነዚ ተስፋ እዚ ብእምነት ተቐቢልና ናብ ዝለዓለ ዲግሪ ናይ ክብሪና ክንኣቱ ዘለና። እዚ ክብሪ እዚ ከዓ ከምቲ ሓድሽ ኪዳን ዝገልጾ ቅድሚ ሕጂ ተራእዩ ዘይፈልጥ ዓይነት ክብሪ እዩ። እዚ ምውሳኽ ናይ ክብሪ ኣብ ትንቢት ሕዝቅኤል ምዕራፍ 47 ዘሎ ብዛዕባ ትውሒዝ ናይ እግዚኣብሔር ኣምላኽ ተገሊጹ እዩ። ኣብ ትንቢት ሕዝቅኤል ምዕራፍ 47 እንተሪእና ከምዚ ይብለና፣ በቲ ማያት ኣሳገረኒ ክሳዕ ክሳድ እግረይ ድማ በጽሐ እዩ ዝብል። መሊሱ ከዓ እቲ ማያት እናወሰኸ ምስ ከደ ክሳዕ ኣብራኸ በጽሐ እዩ ዝብለና። እቲ ማያት መሊሱ ወሰኸ ድማ ክሳዕ ሕቆይ በጽሐ ይብለና። መሊሱ ድማ እቲ ማያት ምስ በዝሐን ምስ ወሰኸን ብዘይ ሓመሳ ዘይስገር ዓሚቕ ውሒስ ኮይኑ እዩ እሞ ኣነ ክሳገሮ ዘይከኣለኒ ውሒስ ኮነ እዩ ዝብለና። እዚ ሕዝቅኤል ዝረአዮ ማያት እዚ ናይ ክብሪ ማያት ክሳዕ ናብ ውሒስ ዝቕየር እዩ። እናወሰኸ ኸይዱ እቲ መንፈስ ቅዱስ ንዓና ዘለዎ ተስፋ ከዓ እዚ ማያት እዚ እናዓበየ በታ ናይ ክርስቶስ ኤክሌዥያ መንግስቲ ክሓልፉ እሞ ኩሉ ነገራት ከዓ በዚ ውሒዝ ናይ እግዚኣብሔር ኣምላኽ ንኽዕለቕልቕ እዩ። እዚ ናይ ሓድሽ ኪዳን ክብሪ ብግሪኽ ዶክሳ እዩ ዝበሃል። ናይ ብሉይ ኪዳን ክብሪ ድማ ብዕብራይስጢ ካቦድ እዩ ዝበሃል። ክልቲአን ቃላት ሓደ ትርጉም እዩ ዘለወን። ክብሪ ማለት ግርማ፣ ጽባቐ፣ ውቃበ፣ ድምቀትን ብርሃንን ማለት እዩ። ስለዚ እዚ ክብሪ ዶክሳ ካቦድ ኩሉ እቲ እግዚኣብሔር ኣምላኽ ንዓና ዘለዎ ሰናይ ነገር እዩ ዘጠቓልል። ክብሪ ማለት ኩሉ እቲ ኣብ እግዚኣብሔር ኣምላኽ ዘሎ ሙሉእ ሰናይ ነገር እዩ ዘመልክት። ክብሪ ክበሃል ከሎ ነቲ ብዛዕባ ሓደ ሰብ ዘለና ተቐባልነት፣ እቲ ኣብ ህልውናኦም ዘለና ክብሮት ወይ ድማ ክብሪ እዩ ዘመልክት። ክብሪ ማለት ብዛዕባ ህልውና ናይ ሓደ ሰብ ዝገልጽን ነቲ ብጎዶም መንገድኻ ዘርእዩ ሓይልን እዩ ዘመልክት። ክብሪ ከምዚ ዝስማዓካ ነገር እዩ። ሓደ ግዜ እውን ክትሪኦ ትኽእል እዩ። ብዙሕ ግዜ ንኽብሪ ህልውና ናይ እግዚኣብሔር ኣምላኽ ከም ደመና ኮይኑ ክመጽእ ከሎ ርእዮ ይፈልጥ እየ። ከምኡ እዩ ሓደ ግዜ ክሳዕ ክንዲዚ እዩ ዝገሃድ። ክትሪኦን ክስማዓካን ይኽእል እዩ። ክትሪኦ ትኽእል ኢኻ፣ ክስማዓካ እውን ይኽእል እዩ። ሓደ ግዜ ይስክሮ ኣብ ፒትስበርግ ናይ ጸሎት ጉባኤ ነርና ኬልና ነርና። ንኹሎም መዘምራን ሒዝና ኣውቶቡስ ጌርና ኢና ኸድና። ሽዑ ፒትስበርግ ምስ በጻሕና ኣብታ ለይቲ ጸሎት ስለ ዝነበረ እናጸለና ኸለና መዘምራን እናዘመሩ ከለዉ ክብሪ ኣምላኽ ኣብቲ መድረኽ እዩ ተገሊጹ። ከም ደበና ኮይኑ ክመጽእ ከሎ ብጋዲና ርኢናዮ። እቲ ደበናቲ ብድሕሪኡ ፈጺሙ ይጠፍአን። ፕሮግራምና ወዲና ናብ ገዛና ምስ ተመለስና እውን እቲ ፓስተር ደጋጊሙ እናደወለ እቲ ናይ ክብሪ ደበና
ክሳዕ ሕጂ ኣብኡ ይርአ ከም ዘሎ እዩ ሓቢርና። ቅድሚ ሕጂ ኣብ ካልኦት 3 ኣብያተ ክርስቲያናት ከምኡ ኣጋጢምና ነይሩ። እቶም ፓስተራት እናደወሉ እቲ ናይ ክብሪ ደበና ክሳዕ ሕጂ ኣብኡ ይዝንቢ ከም ዘሎ እዮም ሓቢሮምና። ኣብ ሓንቲ ካብተን ኣብያተ ክርስቲያናት እቲ ናይ ክብሪ ደበና ኣብቲ ቅድሚት መድረኽ ብልምዲ ኦልተር ወይ ድማ ናይ መሰውኢ ቦታ ተባሂሉ ዝፅዋዕ ቦታ እቲ ናይ ክብሪ ደመና ገና ኣብኡ ይዝንቢ ከም ዘሎን ሰባት ከዓ ን3 መዓልታት ካብ ኩላታ ከተማን ዙርያን ናብቲ ህልውናቲ ይመፁ ከም ዝነበሩን እዩ ሓይልና። እዚ ብልምዲ ኦልተር ወይ ድማ ናይ መሰውኢ ቦታ ተባሂሉ ዝፅዋዕ ዘሎ ቦታ እቲ ሰባት ናብ ቅድሚት ብምምጻእ ጎይታ ዝቕበልሉ ዝንስሕሉ ከምኡውን ዝጽልየሎም ቦታ እዩ። ሓደ ካልእ ፓስተር እውን ኣብቲ ቤተ ክርስቲያን እቲ ህልውና ንእግዚኣብሔር ኣምላኽ ከም ትኪ ኮይኑ ክዓርግ ስለ ዝጀመረ እቶም ነዚ ዝረኣዩ ሰባት ሰሚዶም ንምጥፋእቲ ሓዊ ክድውድዮም ጀሚሮም። ሓደ ግዜ ክሳዕ ክንዲዚ እዩ ዝግለጽ። ዕብራውያን ማለት እስራኤላውያን ንኽብሪ ክገልጽዎ ከለዉ ከም ክብደት ገይሮም እዮም ዝገልጽዎ። እቲ ናይ ቀደም ቋንቋ ዕብራይስጢ እቲ ቃላት ስእሊ እዮም። ናይ ስእሊ ቋንቋ እዩ ነይሩ። ስለዚ ክብሪ ወይ ድማ ብዕብራይስጢ ካቦድ ኩሉ እቲ ምልኣት ናትካ እዩ ዘመልክት። ካቦድ ማለት እቲ ኣብ ሚዛን ተመዚንካ ትሪኦ ክብደትካ እዩ። ስለዚ ካቦድ እቲ መጠን ክብደትካ እዩ ዘመልክት። ከምኡ እዮም ዝብሉ ዕብራውያን ክንዲዚኡ ክብደትካ ክንዲዚኡ ካቦድ ናትካ እዮም ዝብሉኻ። እዛ ካቦድ ትብል ቃል ኣብ መጽሓፍ ቅዱስ 202 ግዜ እያ ተጻሒፋ ዘላ። ኣብ ነፍሲ ወከፍ ግዜ ከዓ እታ ካቦድ ትብል ቃል ንክብደት እያ ተመልክት። ስለዚ ካቦድ ክዝምዘን እዩ ማለት እዩ። ስለዚ 202 ግዜ ኣብ መጽሓፍ ቅዱስ ክጥቀስ ከሎ እዚ ካቦድ ዝብል ነቲ ክብደት ናይ እግዚአብሔር እቲ ርዝነት ናይ እግዚአብሔር ነቲ ክብደት ናይ ህልውና እዩ ዝገልጸልና። እዚ ህልውና ከዓ ብዝዕቀን መንገዲ እዩ እናኸበደ ዝኸይድ። እቲ ካቦድ ወይ ድማ ዶክሳ እቲ ክብደት ናይ እግዚአብሔር እናኸበደ እናዓበየ እዩ ዝኸይድ። እግዚአብሔር ኣምላኽ በቲ መለኮታዊ ክእለቱ ነቲ ክብደቱ ከም ድሌቱ ገይሩ እዩ ክዕብዮን ክኽብዶን ዝኽእል። እግዚአብሔር ኣምላኽ ድማ በቲ መለኮታዊ ክእለቱ ነቲ ክብደቱ ከም ድሌቱ ገይሩ ክዕብዮን ክኽብዶን ይኽእል እዩ። ልክዕ ከምዚ ሐዋርያ ጳውሎስ ዝገልጸልና ዘሎ ከዓ እዚ ክብሪ እዚ ዲግሪ ኣለዎ። እወ ህልውና ናይ እግዚአብሔር ኣምላኽ ኣብ ኩሉ ቦታ እዩ ዝርከብ። እዚ ንፈልጥ ኢና። እግዚአብሔር ኣምላኽ ኣብ ኩሉ ቦታ እዩ ዝርከብ። እዚ ህልውና ግን ክብደት ክውስኽ ይኽእል እዩ። ብዘይቋርጽ ክብደት ናይ ክብሩ እናወሰኸ ክኸይድ ይኽእል እዩ። ኣብ ብዙሓት ፕሮግራማት ህልውና ናይ ኣምላኽ ይስማዓኒ እዩ። እንተኾነ ግን ቅዱሳን ኣብ ናይ ኣምልኾ መንፈስ ኮይኖም ንእግዚአብሔር ኣምላኽ ክኽብርዎን ክፈርህዎን ክጅምሩ ከለዉ እቲ ህልውና ናይ እግዚአብሔር ኣምላኽ እናኸበደ ክመጽእ እዩ ዝጅምር። ክንዲ እቲ ክብደት ዝወስኸሉ ከዓ ክንድኡ መጠን ከዓ ጽልዋ እዩ ዝህልዎ። ኣብ ዝኾነ ነገር ከምኡ እዩ። ክንዲ እቲ ክብደት ዝወስኸሉ ክንድኡ እዩ ኣብ ዝኾነ ነገር ጽልዋ ዝህልዎ። ንገለገለ ነገራት ክደፍእ
ክብደት ክትወስኽ እዩ ዘለካ ንኣዝዮም ዓበይቲ ነገራት ከተልዕል ወይ ድማ ክትንቀሳቐስ ዓባይን ገዛፍን ትራክተር ወይ ዶዘር ኢኻ ከተምፅእ ዘለካ ሕጂ ናብ ሓደ በይኑ ዓይነት ግዜ ኢና ንኣቱ ዘለና ኣብዚ ኸኣ መንፈስ ቅዱስ ንሓደ ስትራቴጂካዊ ተግባር ዝኸውን ነገራት ይገልጸልና እዩ ዘሎ እዚ ኸኣ መታን እምነትና ኸነዋፍር እዩ እዚ ግዜ እዚ ህልውና ናይ እግዚኣብሔር ኣምላኽ ብተራእዩ ዘይፈልጥ ዓቐን ክግለጸሉ ዝጅምር ግዜ እዩ እዚ ግዜ እዚ ክብሪ ናይ እግዚኣብሔር ኣምላኽ ክሳዕ ምድሪ ኹላ ብኡኡ ትጽሎ ትኸውን ኣዝዩ ዝኸብደሉ ግዜ እዩ እዚ ክብሪ እዚ ኸኣ ኣብ ኩላ ምድሪ ምልክቱ ክሓድግ እዩ እዚዩ እቲ ሓይሊ ናይ ህልውናኡ ዕቤቱ ቅድሚ ሕጂ ተራእይዎ ኣይፍልጥን እዩ እዚ ማያት እዚ ውሒዝ ወይ ድማ ውሕጅ ዝኾነሉ ግዜ እዩ እታ ናይ ሓቂ ኤክሌዥያ ኸኣ በዚ ዓብዪ ክብሪ እዚ ክትምላእ እያ ኣብዚ ክብደት ናይ ህልውንኡ ኮይና ኸኣ ክትዓዪ እያ በዚ ኸኣ ኣዝዩ ዓብዪ ጽልዋ ክህልዋ እዩ ጻውዒትና እዚ እዩ በዚ ዓብዪ ክብሪ ናይ ኣምላኽ ክንምላእ እሞ ዓብዪ ጽልዋ ኸኣ ክህልወና ስለዚ እታ ናይ ሓቂ ቤተ ክርስቲያን ኣብ ኩሉ ቦታታት ኣብ ኩሉ ዞባታትን ሃገራትን ጽልዋ ክህልዋ እዩ እዛ ናይ ሓቂ ቤተ ክርስቲያን ኣብ ኩለና ሃገራት ምልክት ክትሓድግ እያ እዚ ኸኣ በቲ ኣብቶም ኣሕዛብ ዝርአ እናዓበየ ኸኣ ዝኸይድ ክብሪ ናይ እግዚኣብሔር ኣምላኽ እዩ እቲ ክብሪ ናይ እግዚኣብሔር ኣምላኽ እቲ ሓይሊ ናይ መንፈስ ቅዱስ እቲ ዝናብ ናይ መንግስተ ሰማይ እቲ ሩባ ናይ እግዚኣብሔር ኣምላኽ እቲ ናይ ክብሪ ሩባ በቲ እናወስኸ ዝኸይድ ዓቐን ክብደት እዩ ክግለጽ እዚ ክብደት ከዓ ክሳዕ ንኹሉ ነገራት ዝጸሉ ኣዝዩ ክውስኽ እዩ ነቢ ኣምባቆም ከምኡ ኢሉ ምድሪ ኹላ ብፍልጠት ክብሪ ናይ እግዚኣብሔር ኣምላኽ ክትምላእ ኢዱ ኩላ ምድሪ እዛ ናይ ኣምባቆም ትንቢት ነዚ 226 ትንበየልና ዘላ ነገር ጽቡቕ ጌራ እያ ተብርሃልካ ሎሚ መሰረት ጥራይ እዩ ነይሩ ካልእ ብዙሕ እውን ክመጽእ እዩ መንፈስ ቅዱስ ዝሃበና ሓደ ሓላፍነት ግን ኣሎ ክንገብሮ ዘለና ነገር ኣሎ እዩ ግዚኡ እውን እዩ መንፈስ ቅዱስ ነዚ ተስፋ እዚ ብግቡእ ክንሕልዎ እዩ ዝደሊ ዘሎ ብፍሉይ ድማ ንዓና ኣብዚ ቤተ ክርስቲያን ከም ሃዋርያዊት ማእከል ገይሩ ፀዊዕና እዩ በይንና ንሕና ጥራይና ግን ኣይበልኩን ካልኦት እውን ኣለዉ ኩልና ንሓደ ዲግሪ ናይ ክብሪ ኢና ተፀዊዕና ንዓና ንኦኣሲስ ቤተ ክርስቲያን ግን ነዚ እናወስኸ ዝኸይድ ክብደት ክብሪ ናይ ኣምላኽ ኣብዚ ቦታ እዚ ከነእንግዶ ተፀዊዕና ኣለና ኣብዚ ቦታ እዚ ከነእንግዶ እዩ ፀዊዕና ዘሎ ነዚ ህሞት እዚ ክንሕልውን ክንጓስዮን እዩ መንፈስ ቅዱስ መንዲብና ነቲ ኣብ መንጎና ዘሎ ህልውና ናይ እግዚኣብሔር ኣምላኽ ከነእንግዶ ኢና ብመንፈስ ቅዱስ ተመሊእና ኣብዚ ናይ መሰብኡ ቦታ ኸዓ ነቲ ሩባ ናይ እግዚኣብሔር ኣምላኽ ኣእንግድዎ ኢና ተባሂልና ቅድሚ ሕጂ እዚ ሩባ እዚ ኣብዚ መሰብኡ ቦታ ብራእይ ርእዮ ነይረ እዚ ሩባ እዚ ኸዓ ክወስኽ ከሎ ይስማዓኒ እዩ ዘሎ እዚ ካብ መንፈስ ቅዱስ ተዋሂብና ዘሎ ስራሕ ወይ ድማ ቻሌንጅ ከምቲ ትፈልጥዎ ቅድሚ ቴንክስጊቪን መዓልቲ ነቢ ሳም ብራስፊልድ መጺኡ ትንቢታዊ ቃል ሂብና ነይሩ
ብዙሓት ኣብ ዘለኹም ሽዑ ነርኩም ኢኹም ብዛዕባ እቲ ናይ ክብሪ ሩባ ከመይ ዝበለ ዘገርም ትንቢታዊ ቃል እዩ ተዋሂብና ብዛዕባ እቲ ዝተዋህበና ቃል ንብዙሕ ሰዓታት ጸልየና ስተንቲንን ለይቲ ተሲኤ ብዛዕባኡ ንመንፈስ ቅዱስ ይዛረቡ ነበርኩ ዝሓለፈ ለይቲ እውን ከምኡ እዩ ነይሩ ብዙሕ ኣይደቀስኩን ኣብ መንፈስ ኮይነ እናጸለኹ ብዛዕባ እዚ ዝተዋህበና ቃል ይዛረቡ ነበርኩ ምኽንያቱ እቲ ቃል እቲ ብጣዕሚ ብድሆ እዩ ኣንጺለይ ዘሎ ኣብ ገለገለ ግዜያት ቅዱስ ፍርሓት እዩ ዘምጸለይ እዚ ነገር እዚ ከመይ ኢለ ከም ዝገብሮ ስለዘይፈልጥ ከዓ ጥበብ ክወሃበኒ ከእዊ እዩ ዝገብረኒ ባዕለይ ክገብሮ ዝኽእል ነገር ኣይኮነን እዚ ፍጹም ኣይክእልኒ እዚ ብሓይልን ምርሒትን ናይ መንፈስ ቅዱስ ጥራሕ ክግበር ዝኽእል ነገር እዩ ምድጋፍ ምውካል ሕጂ ናብ ምድጋፍን ምውካል እናተመረቕና ዘለና ሙሉእ ብምሉእ ኣብ መንፈስ ቅዱስ ኢና ክንውከልን ክንድገፍን ዘለና ንሱ እዩ እቲ ስትራቴጂ ንኹሉ ዝተዋሃብናዮ ትንቢታዊ ቃል ሕጂ ብዝርዝር ኣይነግረኩምኒ ተመሊስኩም ክትሪእዎ ትኽእሉ ኢኹም ሕጂ ግን ነተን መንፈስ ቅዱስ ዝሃበና ዋና ዋና ነጥብታት ጥራሕ ክትንክፈኒ ኣብአን ከተተኩሩ ደልየኩም ኣለኹ ቁጽር ሓደ ንኦአሲስ ቤተ ክርስቲያን ናብ ሓድሽ ደረጃን ጽፍሕን ዝወስድ ዝወሃበና ባርኖስ ኣሎ ሕጂ እውን ክብለኩም ዝደሊ እዚ ኣብ ካልኦት ኤክሌዥያ እውን ዝኸውን እዩ መንፈስ ቅዱስ ግን ንዓና ናብ ሓደ ሓድሽ ጽፍሒ ዝወስደና ባርኖስ ኣንቢርልና ኣሎ ቁጽር 2 ልክዕ ከምቲ ኣብ 50ታትን 60ታትን ዝነበረ ናይ ፈውሲ ድሃይ ዝበሃል ዝነበረ ምንቅስቓስ ናይ እግዚኣብሔር ኣምላኽ ልክዕ ከምኡ ዓይነት ምንቅስቓስ ኣብ ልዕለና ይመጽእ እዩ ዘሎ ብውልቀይ እውን ናብዚ ዘዕበየኒ ናይ ፈውሲ ቅብኣት ክውሕዝ ክጅምር ቅድሚ ሕጂ ርኢናዮም ዘይንፈልጥ ዓይነት ፈውስን ተኣምራታትን ክንርኢ ክንጅምር ኢና መንፈስ ቅዱስ ከምዚ ዓይነት ባርኖስ እዩ ዝህበናን ዘሎ ቁጽር 3 እቲ ክብሪ ናይታ ድሕረይቲ ቤት ቅድሚ ሕጂ ተራእዩ ዘይፈልጥ ኣዝዩ ዓቢ ክብሪ ይኸውን እዩ ቅድሚ ሕጂ ዝዝክሮ ንኣስታት 6 ዋርሕ ምንቕቓሕ መንፈስ ቅዱስ ነይርና ኣስታት 1200 ዝኾኑ ህዝቢ ድማ ጎይታ ተቐቢሎም ነይሮም ኣዝዮም ግሩማት ግዜያት ይዝክር እቲ ክብሪ ናይዛ ድሕረዊት ቤት ቅድሚ ሕጂ ተራእዩ ዘይፈልጥ ኣዝዩ ዓቢ ክኸውን እዩ ቁጽር 4 ክብሪ ናይ እግዚኣብሔር ኣምላኽ ናብ ቤቱ ይመጽእ ኣሎ ክብሪ ማለት እንታይ ማለት እዩ ክገልጾ ጸኒሐ ካቦድ ዶክሳ ክብደትን ርዝነትን ክብደት ርዝነት እዚዩ ናብዛ ቤት ዝመጽእ ዘሎ ንሱ ነይሩ እቲ ትንቢታዊ ቃል ቁጽሪ 5 ተዳለዉ ዝወደይ ኦአሲስ ተዳለዊ ዝብል ነይሩ እዚ ይመጽእ ከም ዘሎ ይኣምኑ ኣቲ ኣብ ኩላ ሃገርን ኣብ ኩላ ምድሪ ዘለኺ ናይ መንግስቲ ኤክሌዥያ ተዳለዊ ይመጽእ እዩ ዘሎ ቁጽር 6 እቲ ሩባ ናይ እግዚኣብሔር ከም ውሕጅ ኮይኑ ናብዛ ከተማ ማለት ናብ ሚድልታውን ይመጽእ እዩ ዘሎ
اسمايات ويربانا እግዚአብሔር ልክ ከምዚ ሶኖም ሆይኑ ናብዞም መስዋዕታት ዝመጽእ ዘሎ ክገርመኩም ነቢ ኢሳም ነዚ ትንቢታዊ ቃል ካብ ጎይታ ክህበና ከሎ ንጽባሒቱ እዛ ናይ ጽሑፍ ጉጅለና ነዛ ናይ ክብር ሩባ ክትሕምብሰሉ ትኽእል ማያት ትብል ናተይ ናይ ራሄል ጓለይን መጽሓፍ ይውድእዋ ከም ዝነበሩ ፍጹም ኣይፈልጥን ነይሩ። ነቢ ኢሳም ክንበይ ከሎ ነዚ ኣይፈልጥን ነበረ። እቲ ሩባ ናይ እግዚአብሔር ኣምላኽ ናብዚ መስዋዕታት ከም ውሕጅ ኮይኑ እዩ ዝመጽእ ዘሎ። ቁጽሪ 7 ክብሪ ናይ እግዚአብሔር ኣምላኽ ኣብዛ ቤት እዚኣ ልክዕ ከም ዝትክ ዝመስል ደበና ኮይኑ ክረአ እዩ። ሓደ ግዜ ኣብዚ መድረኽ ይኽዝንቢ፣ ሓደ ግዜ ከዓ ኣብ ሙሉእ እዚ ክፍሊ እዚ ክዝንቢ እዩ። እዚ ቁሩብ ገሊጸልኩም ነይረ እየ። ቁጽሪ 8 ኣካል ናይቲ ምንቕቓሕ ናይ ኣፓላሽያን ክንከውን ኢና። እዚ ልክዕ ኣብቲ ኦሃዮ ስቴት ክትምስረት ከላ ዝነበረ ማለት እዩ። መንፈስ ቅዱስ ከዓ ናብዞም ህዝቢ ኣፓላሽያን ይመጽእ ኣለኹ እዩ ኢልና። እዚ ከዓ ንኬንታኪ፣ ንቴነስን ንጆርጂያን እዩ ዘጠቓልል። እዞም ኣብ ኣሜሪካ ኣፓላሽያን ዝበሃሉ ህዝቢ ብብዙሓት ዓሌት ማለት ብደቀ ባት ኣሜሪካውያን ብጸለምትን ብአውሮፓውያንን ዓሌት ዝቆሙ ህዝቢ እዮም። ቁጽሪ 9 ጎይታ ከምዚ ኢሉ ናይ ዳግመ ምሕዳስን ናይ ርውየትን ቦታ ትኸውን ኦአሲስ ረኺበ ኣለኹ። ህዝቢ ድማ ካብ ኩሉ ቦታ ብምምጻእ ካብዚ ማይ እዚ ክሰትዮም ኣብ ኩላዛ ሃገርን ኣብ ኩላዛ ዓለምን ካብዚ ናይ ክብሪ ሩባዚ ክቕበሉ መጺኦም ካብዚ ክብሪ እዚ ተቐቢሎም ከዓ ናብ ቤቶም ናብ ከባቢኦምን ናብ ቤተ ክርስቲያኖምን ክወስድዎ እዮም። ቅዱሳንን መራሕትን ከዓ ናብዚ ዝተቐደሰ ቦታ መጺኦም ካብዚ ድማ ተቐቢሎም ናብ ቤቶምን ናብ ሚኒስትሪታቶምን ካብዚ ዝተኻፈልዎ ሒዞም ክኸዱ እዮም። ሕጂ ድማ ኣብቲ ሚኒስትሪ ናይዞም ዝቕጽሉ ወለዶ ዝመጽእ ምክፋል ወይ ድማ ኢምፓርቴሽን ኣሎ። ቁጽሪ 10 ጎይታ ንኽብሪ ኣንጉድወ እዩ ዝብለና ዘሎ። ናብ ሚድል ታውን ይመጽእ ኣለኹ፣ ናብ ሚድል ኣሜሪካ ይመጽእ ኣለኹ፣ ናብ ኣሜሪካ ይመጽእ ኣለኹ። ናይ ክብሪ ሩባይ ከም ውሕጅ ኮይኑ እዩ ዝመጽእ ዘሎ። ክትሰግሮ ዘይትኽእል ኣዝዩ ዓብዪ ውሕጅ እዩ ክኸውን። ስለዚ ሕጂ ይጽዋዓኩም ኣለኹ። ነዚ ሩባይ እዚ ክትእንግድዎ ይጽዋዓኩም ኣለኹ። ንሩባይ ኣእንግድዎ፣ ናብ ኣሜሪካ ክውሕዝ ጓስይዎ እዩ ዝብለና ዘሎ። እዚ ኣብ ኦአሲስ ዝውሕዝ ማያት ወይ ድማ ሩባ ኣብኡ ኣቲኻ ክትሕምብሰሉ ትኽእል እዩ። ቁጽሪ 11 መንፈስ ቅዱስ ከምዚ ይብል ኣሎ፣ ክብሪ ኣምላኽ ነዛ ቤት ክመልኣ እዩ። ንኽብረይ ካብ ሓይሊ ኣይትፈላልይዎ። ከመይሲ ሓይሊ ናይ መንግሥተይ ኣብ ልዕሊኹም እዩ ዝመጽእ ዘሎ። ክብርን ዝተገልጸ ሓይልን፣ ክብርን ዝተገልጸ ሓይልን። ቁጽሪ 12 ሩባ ኦሃዮ ብደቀ ባት ኣሜሪካውያን እዩ ተሰሚዩ። ሩባ ኦሃዮ ማለት እቲ ዓብዪ ሩባ ማለት እዩ። እዚ ድማ
ስቂሉ በአጋጣሚ ዝተሰሚየ ከም ዘይኮነ እዩ መንፈስ ቅዱስ ዝሕብረና ዘሎ ምስሊ እዩ ዝኩሉ ግዜ ብዛዕባ እቲ ዝመጽእ ዓብ ሩባ ናይ እግዚኣብሔር እዩ ዝንበ ነይሩ እዚ ሩባ እዚ ድማ እዩ ናብዚ መድረኽ እዚ ናብዚ መሰውእን ናብ ሚድልታውን ከተማናን ዝመጽእ ዘሎ ቁጽሪ 13 ኣብ ልዕሊ ኩልኹም ዝመጽእ ናይ እምነት ህያብ ኣሎ እዚ ልክዕ ከምቲ ኣብ ናይ ቲኤል ኦስቦርን ትንቢታዊን ወንጌላዊን ክሩሴዳት ዝነበረ እዩ እዚ ብጣዕሚ እዩ ንውሽጠይ ተዛሪቦ ምክንያቱ ቀደም ቲኤል ኦስቦርን ክሰብኽ ከሎ ርኤ ናብ ናይ መጽሓፍ ቅዱስ ቤት ትምህርቲ ክኸይድ ወሲነ ልክዕ ከምቲ ኣብቶም ክሩሴዳት ናይ ቲኤል ኦስቦርን ዝነበረ ናይ እምነት ህያብ ድማ እዩ ኣብ ልዕሊና ዝመጽእ ዘሎ ትእምርትን ተኣምራታትን ድማ ኣዝዩ ዓብዪ ዓጺድ ከምጽእ ክሕግዝ እዩ ኣዝዩ ዓብዪ ዓጺድ እዩ ዝመጽእ ዘሎ ቁጽሪ 14 ራሄል ጓለይ ንክብሪ ኣምላኽ ዘእንግድ መዛሙራት ክትጽሕፍ ክትጅምር እያ ስለዚ ንስኽን ኩሎም ዞም መዘምረን ርእስኹም ኣዳልዉ ንቃል ኣምላኽ ስምዑ ልክዕ ከምቲ ድኳን ናይ ዳዊትን ምፍሳስ ናይ መንፈስ ቅዱስን ይመጽእ ስለ ዘሎ ርእስኹም ኣዳልዉ ክብርን ኣምላኽ ንሱ ኣብቲ ናትኩም ማሕሌት እዩ ዝነብር ትንቢታውያን ቃላት ድማ ክውሕዙ እዮም ትንቢታውያን መዛሙራት ክመጹ እዮም እዚ ክፋል ናይቲ ዓብዪ ተሓድሶን ናይቲ ምእካብቲ ዓብዪ ዓጺድን እዩ ክኸውን ቁጽሪ 15 እዚ ቃል እዚ ምእዛዝን ምውፋይን እዩ ዝሓትት እዚ ቃል እዚ እሙንነት እምነትን ብሕድሪ ኸዓ ንዕኡ መሓዝ ይሓትት እዚ ኸዓ ምእታን ብኡ ቢልና ሓሊፍና ንኽንርኢ እዩ ብሓቂ እዚ ቃል እዚ ብዶ ወይ ድማ ቻሌንጅ ገይርኒ እዚ ቃል እዚ ኣዝዩ በዳሂ ንኹልና ኣዝዩ በዲና ወይ ቻሌንጅ ገይርና ዘሎ ኣነ እኳ ሓቂ ሓይሽ ነዚ ቃል እዚ ብፍርህን ብምንቅጥቃጥን እየ ዝሕዞ ዘለኹ ብጣዕሚ ብርቱዕ ቃል እዩ ግን ኣምላኽ ሒዝካ እዩ ስለምንታይ ምክንያቱ ኣነ ነዚ ከም ዝኸውን ወይ ድማ ከም ዝፍጸም ክገብሮ ይክእልኒ ኩልና መጺና ነዚ ነገር እዚ ከም ዝፍጸም ክንገብሮ ይክእል ኢና ፍጹም ይክእልኒና ነቲ ሩባ ናይ እግዚኣብሔር ኣምላኽ በዚ ቤት እዚ ከም ዝውሕዝ ክንገብሮ ኣይንኽእልን ኢና ክብሪ ኣምላኽ ኣብዚ ቦታ እዚ ከም ዝመጽእ ክንገብሮ ይንክእል ኢና ነዚ መሰውኢ ቦታ እዚ ብኽብሪ ናይቲ ከም ውሕጅ ዝኸውን ሩባ ናይ እግዚኣብሔር ኣምላኽ ከም ዝውሕዝ ክንገብሮ ኣይንኽእልን ኢና ብድፍረት መጺና ነዚ ነገር እዚ ክንገብሮ ኢና ክንብል ኣይንኽእልን ኢና ብዓቕምናን ብሓይልናን ዝኸውን ነገር ኣይኮነን መንፈስ ቅዱስ ነዚ ነገር እዚ ክንገብሮ ይኮነን ዝሓተና ዘሎ ኖ ኣይፋሉን ከምኡ ይኮነን ጸዊዒቱ እቲ ሂብና ዘሎ ስራሕ እዚ ይኮነን እቲ ዝብለና ዘሎ እዚ እዩ ነዚ ነገር እዚ ክትርእይዎ ተደሊኹም ንህልውናይ ኣእንግድዎ ኦኣሲስ ነዚ ክትርእዮ ተደሊኹም ንህልውንኡ ኣእንግድዎ ንዕኡ ኣእንግድዎ ንህልውንኡ ሓልውዎ እዩ ዝብለና ዘሎ
أبزي እቲ ንህልውና ናይ ጎይታ ሓልዎ ክብል ከሎ ቲምሽትስ ተንድ ዝብል ቃል እዩ ተጠቒሙ ዘሎ። እዚ ማለት ከዓ ልክዕ ከምቲ ሓደ ጓሳ ነባጊዑ ህይወቱ በጃ ገይሩ ክሳዕ ዘሕልፍ ጽቡቕ ገይሩ ዝጓስየንን ዝሕልወንን ከምኡ ማለት እዩ። ስለዚ ኣብዚ መንፈስ ቅዱስ ንህልውና ኣምላኽ ከምዚ ጌርና ተንድ ክንገብሮ እዩ ዝሓተና ዘሎ። እዚ ክንገብሮ ንኽእል ኢና። እቲ ክንገብሮ ዘለና እዚ እዩ። ኣእንግዱ ክብለና ከሎ ጽቡቕ ጌርኩም መርሓባ ኢልኩም ተቐበልዎ፣ ኣእንግድዎ፣ ኣሳስይዎ፣ ብረዚና ከባብራ ጌርኩም ድማ ተኻናኽንዎ ማለት እዩ። ምእንጋድ ማለት ክብረት ማለት እዩ። ምእንጋድ ማለት ክብረት ማለት እዩ። ኣከባብራ ሓደ ንጎይታ ዘእንግድ ወይ ድማ ንጎይታ ጽቡቕ ገይሩ ዝቕበል ኣትሞስፌራ ሃዋህው ክንፈጥር ንኽእል ኢና። ከነምልኾ ንኽእል ኢና። ብፍርህን ብምቅጥቃጥን ኮይና ከነኽብሮ ንኽእል ኢና። ክንሰግደሉ ንኽእል ኢና። ኣዚና ልዕል ልዕል ከነብሎ ንኽእል ኢና። ከም ጎይታን ከም ንጉስን ኣፍልጦ ክንህቦ ንኽእል ኢና። ኣኽብሮት ክንህቦ ንኽእል ኢና። ኽብሩ ኣብዚ ንኸንሳፈፍ ንኽብሩ ድማ ኣዝዩ ዝጥዕምን ዘማምቕን ዓይነት ቤት ንኽንፈጥር ዝሓተና ዘሎ ሓላፍነት ክንቀበል ንኽእል ኢና። ጎይታ ከም ድሌቱ ክገብር ከም ድላዩ ገይሩ ክገብሮ ኣብ ዝደልዮ ግዜ ከዓ እቲ ባህ ዘበሎ ነገር ክገብር ብዘይ ምኽንያት ገጹ ክንደሊ ንኽእል ኢና። ጎይታ ኣብዚ ክመጽእ ዓቐን ክብሩ ድማ እናኸበደ ክኸይድ ክንበህጎ ንኽእል ኢና። ክንዕድሞ ንኽእል ኢና። መጺኡ ብኣና ገይሩ በቲ ናብ ናይ ውሕጅ ደረጃ ዝበጽሕ ክብሩ ገይሩ ክውሕዝ ምእንቲ ክንዕድሞ ንኽእል ኢና። ነዚ ክንቀበሎ ከነአንግዶ ንኽእል ኢና። ከምዚ ክንብል ንኽእል ኢና። ጎይታ ንዓ ናባና ንዓ ህልውናኻ መመሊሱ ክግለጽ ግበር ክንብሎ ንኽእል ኢና። ዝሓለፈ ሰሙን ከምዚ ኢለ ነይረ። እቶም ዳግም ዝተወልዱ እቶም እኳ ናይ እግዚኣብሔር ኣምላኽ ወረስቲ ዕላምኦም ሒዞም ነዚ ነገር እዚ ክደልይዎን ነቲ ዕቑር ሓይሎም ድማ ክፍጽምዎን ከውፅእዎን ኣለዎም። ነዝን ካልእን ክገብሩ እዮም ተሰሪሖም። ሓደ ክፋል ናይዚ ዕቑር ሓይሊ እዚ ነቲ ህልውና ናይ እግዚኣብሔር ኣምላኽ ምእንጋድ እዩ። ኣብ ናይ ውልቂ ህይወትናን ኣብ ናይ ሓባር ህይወትናን ንህልውና ናይ ኣምላኽ ከነአንግዶ ኣለና። እቲ ማልያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይክኸውን እዚ መዝገብ እዚ ኣብ ኣቕሓ መሬት እዩ ዘለና። ነዚ ኢና ከነአንግዶ ዘለና። ስለዚ ሕጂ ንህልውንኡ ከነአንግድ ሓንሳእ ግዜ ከነሕልፍ ኢና። ኩሉ ግዜ ድሕሪ ትምህርቲ መሃበይ እታ ቐጺልና ንገብራ ነገር ዝነውሕ ይንዋሕ ነቲ መንፈስ ቅዱስ ክንገብሮ ዝሓተተና ነገር ንምግባር ግዜ መሃብ እዩ። መንፈስ ቅዱስ ነዚ ተጌርኩም እቲ ናይ ህልውና ኽብሪ ክመጽ እዩ ኢልና ዘሎ። እንተጌርናዮ እቲ ናይ ክብሪ ሩባ ክውሕዝ እዩ። እዚ መዓዝ ከጋጥም እንድዒ ኣይፈልጥኒ። ኣነ ኣይፈልጥኒ። ጎይታ ግን
ይመጪ ዘሎ ስለ ዝበለና ከም ዝመጽእ እዚ ጽቡቕ ጌረ ይፈልጥ እየ ንኦአሲስ ንህልውና ናይ ኣምላኽ እንግድዎ ከም ዝበለና እውን ጽቡቕ ጌረ ይፈልጥ እየ ኦአሲስ ነዚ ባርኖስ እዚ ተቐቢልኪ ለቢስኪ ንኽብረይ ኣንግዮ እዩ ዝብለና ዘሎ እዚ ነገር እዚ ዝኾነ ዓይነት ኣገባብ ወይ ፎርሙላ የብሉን ኣቐዲመ ነጊረኩም እየ ነዚ ነገር እዚ ከመይ ከም ዝግበር ኣይፈልጥን እየ ንእግዚአብሔር ኣምላኽ ኣጸቢቕካ ምድላይ ግን ይፈልጥ እየ እቲ ዝበሎ ከም ዝገብሮ እውን ምንም ጥርጥር የብለይን ናብዚ ናይ ክብሪ ሩባይ ኩሕዝዩ ዝበሎ ናይ መስኡ ቦታ ክትመፁ ትኽእሉ ኢኹም መጺኹም ክሰትዩ ትኽእሉ ኢኹም ኣብቲ ዘለኹም ኮይንኩም እውን ከምኡ ክትገብሩ ትኽእሉ ኢኹም እዚ ነገር እዚ ፎርሙላ ይብሉን ንሕኡ ግን ንእንግዶ ንህልውንኡ ከነእንግዶ ኣለና ነቲ ባርኖስ ሰድዎ ኣምልኽዎ ኣኽብርዎ ተቐበልዎ ነቲ ቅድሚ ሕጂ ተራእዩ ዘይፈልጥ ዓቐን ክብሪ ሕተትዎ እዚ ነገር እዚ ኸዓ ብዛዕባኹም ኣይኮነን ብዛዕባኹም ኣይትግበርዎ ብዛዕባኡ ደኣ ግበርዎ እዚ ብዕቱብነት ክነግረኩም ይደሊ ናብ ገዛ ርእስኹም ዝኾነ ዓይነት ኣቓልቦ ኣይትስሓቡ ኣኽብርዎ ጥራሕ ፍርህዎ ኣብኡ ኣተኩሩ ኣፍቅርዎ ሕጂ ንውልቃዊ ድሌታትና ንጽልየሉ ግዜ ይኮነን ንዕኡ ዝኸውን እኹል ግዜ ኣለና ድሓን ሕጂ ግን እዚ ኩሉ ብዛዕባኡ እዩ ሕጂ ነዚ ዓብዪ እግዚኣብሔር ኣምላኽ ብዘይ ምኽንያት መጺና ከነእንግዶ ኣለና ስለዚ ሕጂ ካብ ዘለኹም ሓፍ በሉ ተደልኹም ከዓ ኮፍ ክትብሉ ትኽእሉ ኢኹም ግን እስኪ ንእንግዶ ንህልውንኡ ዝእንግድ ሰብ ክገብረኩም ብኩሉ እንትናኹም ነዚ ናይ መንፈስ ቅዱስ ባርኖስ ልበስዎ ነዚ ለቢስና ድማ ብሓባር ኮይድና ኣብዚ ቤት እዚ ነዚ ህልውና እዚ ንእንግዶ ዓለም ክትሪኦ ብትኽእል መንገዲ ጌርና ንእንግዶ ሰባት ናብዚ መጺኦም ክሳዕ ካብዚ ናይ ክብሪ ሩባ ክሰትዩ ዝኽእሉ ንህልውንኡ ንእንግዶ ስለዚ ሕጂ እዞም መዘምራን እናዘመሩ ንጐይታ ንእንግዶ ኦ ጐይታ ንስኻ ቅዱስ ንጉስ ኢኻ ነምልኸካ ኣለና ኣሲና ነፍቅረካ ኣለና ነኽብረካ ኣለና ሃሌሉያ ኦ ጐይታ ንዓኸን ንህልውናኸን ከነእንግድ ነጊርካና እዚ ኽብሪ እዚ ስለ ዝሃብካና ኣዚና ነመጽእነካ ኣለና ኦ መንፈስ ቅዱስ መሃረና ከመይ ኢልና ነዚ ነገር እዚ ብዝዓበየ መንገዲ ክንገብሮ መሃረና ነዚ ባርኖስ እዚ ንቕበሎ ኣለና ንህልውናኻ ድማ ከነእንግዶ ኢና ሃሌሉያ ኣሜን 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 ነዚ ሎሚ ዝተኣዘዝኩሞ ኣዝየ ዘመስግነኩም ከምዚ ንጐይታ እናኣንገድኩም ምእዛዝኩም ቀጽልዎ ኣሜን
ሃሌሉያ ኣብዚ ስለ ዝመጻኹም ኣዝየ ዘመስግነኩም ንህልውና ናይ ጎይታ ስለ ዘእንገድኩም ድማ ኣዝየ ዘመስግነኩም ከምዚ ምግባር ድማ ቅጽሉ ከምዚ ኢልና ድማ መምሃር ክንቅጽል ኢና ካብ ጎይታ ክንመሃር ኢና ንህልውናኡ ድማ ኣእንግድዎ እቲ ሕጂ ተዋሂብኩሞ ዘለኹም ስራሕ ወይ ድማ ኣሳይመንት እዚዩ ጎይታ ይባርኽኩም ብሩኽ መዓልቲ ይግበረልና Wait,
تنعمل تنعمل تنعمل